ሻሎም ሻሎም ቤተሰብ እግዚአብሔር አምላኽ ሰላም ጸጋ ናይ ክርስቶስ ምስ ኩልኩም ከመይ ጸኒሕኩም እግዚአብሔር አምላኽ ዝተባረከ ይኹን ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና እዚ ኩሉ ግዜ ንጎ ካብ ቤተ ክርስቲያን ንክርስቶስ ዝገልጽ ትውልዲ ዓለምለኻዊ ቤተ ክርስቲያን ዝፍኖ እዩ ንጎ ናይ 5 ደቂቕ 6 ደቂቕ ንመዓልቲ ዝኸውን ቃል ኢና ንካፈል ንብዙሓት ከዓ ኣዝዩ ይጠቅም ኣሎ እስከ ሎሚ ኩልኩም እዞም ትሰምዑ ዘለኹም ን10 ሰባት ስደድዋ ዛ ትምህርቲ እዚኣ ሓደ ሰብ ን10 ሰብ ይስደድ እንደገና ሰብስክራይብ ግበሩ በሎም መታን ኩሉ ግዜ ተኻፈልቲ ናይዚ ፕሮግራም ዝኾኑ ሓደ ግን 10 ሰብ ስደድ እስከ ሎሚ መታን ክባርኹም ሳኹም ሎም ንካፈሎ ቃል ከም ዝብል እዩ አማኒ ኃጢአት እንተዳ ገይሩ እንታይ ይግበር ድብል አማኒ ኃጢአት ተገበረስ እንታይ ይግበር ንክርስቶስ አሚኑ ዳግም ዝተወልደ እንተዳ ድሕሪ ዳግም መውላዱ ኃጢአት ክገብር ጀሚሩ እንታይ ይግበር እቶም በክርስቶስ አሚንና ናይ ክርስትና ጎደና ናይ ክርስትና ጉዕዞ ጀመርና ኣብ ጉዕዞና ኣብ ትንኸዶ መንገዲ ዘይ አምላኻው ዝኾነ ነገር እንተገበርና እንታይ ንግበር ወይ በቲ ንዓና ዝርዳእና መንገዲ ኃጢአት ገይረ ይብልሉ መንገዲ እንታይ ንግበር አገልገልት ክንከውን ንኽእል ተገልገልት ክንከውን ንኽእል ብዘይገድስ ማለት እዩ መጀመርታ ፈላዲና ክንሪኦ ዝደሊ ኃጢአት ምግባርን ኃጢአተኛን ነንበይኑ አርእስቲ እዩ ኃጢአተኛ ናይ ኔቸር ጉዳዩ ናይ ማንነት ጉዳዩ ኃጢአት ምግባር ከዓ ሓደ ጌጋ ነገር ዘይ አምልኻው ነገር ምግባር ክኸውን ይኽእል እዩ አማኒ ብዙኾነ ዓይነት መለክዒ ኃጢአተኛ ክኸውን አይከልን እዩ ምክንያቱ ሓጥን ጻድቅን ናይ ማንነት ጉዳይ ስለ ዝኾኑ አማኒ ድማ በክርስቶስ ኢየሱስ ክርስቶስ አሚኑ እቲ ናይ ኃጢአት ማንነቱ ካብ ወፂኡ ሓድሽ ፍጥረት ኮይኑ እቲ ብሉይ እንሆ ሓሊፊ ንመጽሓፍ ቅዱስ ሪኢኹም ብዙሓት ክርስቲያናት ንጋገ ጌጋታት ክንገብር ኮለና ኣብ ህይወት ኃጢአተኛ ኮይነ ኢና ንብል ኃጢአተኛታት ክትኮኑ ትኽእሉን ኢኹም ምክንያቱ ጻድቃናት ኢኹም እቲ ናይ ጽድቅ ማንነት ቀየር አይከልን ህይወት ናይ ማንነት ናይ ሪኢኹም ንሓደ ሰብ ኣብ ጭቃት ኢኻ እንተዳ ኣባላሽኻዮ ሰብ ምዃኑ ኣይትቀይሮን ኢኻ ሰብ እዩ ግን ተባላሽ ኢሎ ክስተኻኸል ኣሎ ክጽር ኣሎ ልክ አማኒ ድማ ኣብ ጉዕዝኡ ጌጋታት ገብር ኸውን ክጋገ ክእል ኸውን ክወድቕ ክእል ኸውን ነገር ግን ኣብ ከምዚ ዓይነት ሰዓት እንታይ ክገብር ዘለዎ መጽሐፍ ቅዱስ ከምዚ ይልና ኣሎ ኣብ ቀዳማይ ዮሐንስ ምዕራፍ 1 ጥቕሲ 9 ኃጢአትና እንተተናዘዝና ንኃጢአትና ይቕር ክብለልና ካብ ኩሉ ዓመፃውን ከንጽህና እሙንን ጻድቅን እዩ ኃጢአት ኣይገብርናን እንተበልና ሓሳውን ገብሮ ቃሉውን አባና ያለው ይሉ ረዩ ዮሐንስ መልእኽቱ ክጽሕፍ ከሎ ኣብ ዝተፈላለየ ደረጃታት በጽሕናታት ንዘለው ክርስቲያናት ይጽሕፉሎም ኣብዚ ምዕራፍ 1 ነቶም ናእሽቱ ክርስቲያናት ቆልዑ ክርስቲያናት ደቂ ዝኾኑ ክርስቲያናት ንዕኦም ኃጢአት እንተዳገርኩም ይሉ ጽሕፉሎም ኣሎ ቀፂሉ ግን ኣብቲ ካልእ ምዕራፋት ግን እቲ ዘራ አምላኽ ኣብኡሎሞ ኃጢአት ኣይገብርን ይኻይሉ ኣነቶም ኣስወቅት በክርስቶስ ከዓ ኃጢአት ዘይምግባር ከዓ ንዕኦም ከዓ ጽሕፉሎም ኣሎ ነገር ግን ኣብ ኃጢአት ምግባር ተደኣለና ኣብ ዘይ ትክክለኛ መንገዲ ምኻድ ተደኣለና ብኸመይ ዓይነት መንገዲ ጉዕዞና ክንቀጽል ከም ንኽእል እቲ መፍትሒ ነጊሩና ኣሎ መጀመርታ እንታይ ኢሉ ኃጢአትና እንተተናዘዝና ኢሉ ርኢኹም ኣቅም እግዚአብሔር አምላኽ እቲ ዝበደልናዮ በደል መጀመርታ ክንገብሮ ዘለና ክንጋገ ኾለና ወይ ዘይ ትክክለኛ መንገዲ ሒዝኩም ተደኣለኹም ኮንኩም መጀመርታ ክትገብሮ ዘለኩም እቲ ዝፈልጥዎ ጌጋኹም እቲ ዝገበርኩም ጌጋ ኣብ ቅድሚ አምላኽ ግለጹ መጪኹም ኣብ ቅድሚ እግዚአብሔር ኣቦ እዝን መንገዲ ከይደ ከምዚ መንገዲ ክኸይድ ከኣናትካ ፈቃድ ኣይኮነን እዝን መንገዲ ምኻደ ይቕረይታ ግበረለይ እግዚአብሔር አምላኸይ ኣብ ቅድሚኻ በዲለ ብስም ኢየሱስ ክርስቶስ መጽእ ኣለኹ ኣብ ስም ኢየሱስ ኮይነ ይቐርብ ኣለኹ ኢልኩም ነቲ ጉዳይ ኣብ ስም ኢየሱስ ኮንኩም ሒዝኩም ንቕረቡ ኢየሱስ ጎይታ እዩ መጀመርታ ብግልጺ እቲ ጉዳይ ኣብ ቅድሚ እግዚአብሔር አምላኽ ይቕረይታ ሕተቱ ኣቕርቦ ሽዑ ልክዕ ምስ ኣቕረብኩምዎ ግን ከመይ ጌርኩም ኢኹም ትፈልጡ እግዚአብሔር አምላኽ ይቕረ ከም ዝበለልኩም
يسي እግዚአብሔር አምላኽ ይቀረኸም ዝበለልና ከመየና ምንፈልጥ ክነግረኩም ብዙሓት ሰባት አካብዚ አነ ዳሓር ያሽግሮም ምስተናዘዙ በደሎም አበስኦም ቅድሚ እግዚአብሔር እንዳበኸዩ ምስገለጽዎ ቀጭሎም ዝገብርዎ ግን ጌጋሎ አምላኽ ይቀረኸም ዝበለሎም ንኽፈልጡ ወይ ብሰብ ገይሩ ክዛረቦም ይጽበዩ ወይ ዝኾነ ምልክት ክርኢ ይጽበዩ ወይ ዝኾነ ድምፂ ክሰምዑ ይጽበዩ ምንም አይትሰምዕን ኢኻ ምንም አይትርኢን ኢኻ ምልክት ድበሃል ነገር የለን አምላኽ ይቀረኸም ዝበለልካ ብጽሑፍ መሰረት በመጽሐፍ ቅዱስ መሰረት ኢኻ ትፈልጥ ምክንያቱ መጽሐፍ ቅዱስ እንታይ ኢሉ ረእይዎ ኃጢአትና ተተናዘዝና ንኃጢአትና ይቀረኸብለልና ካብ ኩሉ ዓመፃውን ከንፀህና ኦሙንን ጻድቕን ተወዲኡ ነጊሩካ እግዚአብሔር አምላኽ ባዕሉ ኩሉ ጊዜሲ አፍታ ኃጢአት ካስተናዘዝ ካሉ ጊዜሲ የቀሬታይ ንዓኻ ተዳዲልካ ኢሞ ውሰዱ አነስ ኦሙን ይቀረኸብለልካ ኦሙንን ጻድቕን ኢኻ ካብ ኩሉ ከንፀህካ ኢሉ በኋላ አዘራርባ ልክ ኃጢአትና አቅድሚ እግዚአብሔር መጺና መስተናዘዝናሉ በእምነት ድማ እቲ በክርስቶስ ኢየሱስ ንየቀሬታና ዝፈሰሰ ደም ንዑ አሚንና የቀሬታ ንውሰዶ አምላኽ ይቀረን ዓና መባሉስ በእምነት ንውሰዶ ይቀረ ስለዝበልካለ የመስክነካሉ ሁሉ ምክንያቱ ሕጅ ምእንቲ ቀሬታና ምንም እንቅስቃሴ አይገብርኒ አምላኽ ካብ መጀመርታ ክሳዕ መወዳእታ ህይወትና ንኹሉ ነገራትና ዝኸውን የቀሬታ በክርስቶስ ኢየሱስ ፈጺሙ አዳሊልናዩ ድልው የቀሬታ ናይ አምላኽ አለኩም ውሰድዎ ሽዑ ጉዕዞኹም ቀጽሉ እመንዎ ይቀረኸም ዝበለልኩም ሽዑ ጉዕዞኹም ቀጽሉ ካብ ኩሉ አበሳኹም ከንጸህኩም ሲ እሙን እንተዳይሉና ካብ ኩሉ አበሳይ ስለዘንጻሕካኒ በዚ ነገር ይቀረ ስለዝበልካለይ እግዚአብሔር አምላኺ የመስግነካሉ ኺልኩም ይቀሬቱ ተቀበሉ ምክንያቱ አከምዝ አይነት ሰዓት ንምንጋፍና ዝኸውን ጎይታ አለና ትጽሑፍ ኮሚ ዝብል እንድሕራም ቢኩሞ ኣብ ምዕራፍ 2 ጥቕስ ሓደ ዘሎ ረእይዎ አቱም ደቀይሉ ኃጢአት ምእንቲ ከይትገብሩ እዚ ጽሒፈልኩም ኣለኹ ሓደ እኮ ኃጢአት ዝገበረ እንተሎ ጠበቃ አበቦ አሎና ንሱ ድማ ኢየሱስ ክርስቶስ እተጻድቕ እዩ ኃጢአት ክትገብሩ ሰናይ ነገር አይኮነን በኃጢአት ክትመላለሱ ጽቡቕ አይኮነን ኃጢአት ንኸይትገብሩ አጽሕፈልኩም ኣለኹ ኢሉ ግን እንተዳ ኃጢአት ጌርኩም እንተዳ ተጋጊኹም እንተዳ መስመርኩም ሲሒትኩም ጠበቃ አበቦ አለኩም ጥብቁንኡ እመልዎ ናይ መን ጠበቃ እዩ ናትና ጠበቃ ካብ ናይ አምላኽ ሳይድ እዩ ስለዚ ኣብ ኩሉ ሰዓት ኣብ ኩሉ እትኸድዎ መንቀሳቐሳት ምእንታኹም ደው ዝበለ ጎይታኹም ዘሎ እመኑ የቀሬታኹም ድማ በእምነት ተቀበልዎ እግዚአብሔር ይቀረኸም ዝበለልኩም በሕልሚ በነቢያት ክዛረበኩም አይትጸበዩ ካብ መጽሐፍ ቅዱስ ዓቢ ነብይ የለን እዚ ነቢያት ይነግረኩም ኣሎ ኣፍቲ በደልኩም ዝተናዘዝኩምሉ ጊዜ ኦሬዲ የቀሬታ ተዳሊልኩም ይሒስኩም ወኺድልኩም ሽዑ ተንበርኪኽኩም የቀሬታኹም ተቀቢልኩም ጉዕሶኹም ቀጽሉ አእምሮኹም ሓራግበሩ የቀረ ተባሂሉ ሊልኩም እመኑ ምክንያቱ ትቋዓዚልኩም ዘለኹም ደው አይትበሉ ቀጽሉ የቀሬታኹም ሒስኩም ቀጽሉ እንተ ተዓንቀፍኩም ንእግዚአብሔር አሚንኩም ተስኡ እንተ ተጋገኹም የቀሬቱ ተቀቢልኩም ቀጽሉ ምክንያቱ ኣብ ጉዕዞ ክርስትና ክትዓቢ ከለኻ ክትጋገ ትኽእል ኢኻ ክትዓቢ ከለኻ ከተጥፍእ ትኽእል ኢኻ እቲ ሽግር ምግጋይ ዘይኮነ ኣብ ጌጋኻ ምጽናዕ እዩ ኣብ ጌጋኹም ኣይትጽንዑ ኣብ ተዘባላሽኹም ኣይትጽንዑ የቀሬታ ሓቲትኩም የቀሬታኹም ተቀቢልኩም ጉዕዞኹም ካብ ግሎሪ ካብ ክብሪ ናብ ክብሪ ቀጽልዎ አማኒ ተዳ ተጋጊው የቀሬታ ካብ አምላኽ ኣለዎ ሞ በእምነት ተቀቢሉ ጉዕሱ ይቀጽል ንስኹም ብሉጻት ኢኹም ሻሎም